سلام سلام ناي أملاخ مساكم يخون كبرات تخاتاتلتي أنا أملاخ مسكن سلام اللخو سخمون سلام كتكونوا بعلتمو التسفى سخم زلخو حفتكم عينومي للو مخا كمستريو أو زلخن أزيو فوكسن تعمون زخاني أسرار حادونات مالتي نايتصوم كمي جيرنا نسريحي حيزلكن مت يزلخو بحادي حابيرنا نسرح كساب مودات تكاتاتلاني بخبرية زعد مكن تين حدش تزخون كنا بزا channelي سبسكرايب بمقبار ቤተሰብና ይዛ ቻነል ንኹን ብኣርብሩኻተይ ብሓደ ሓቢርና ንጀምር ሕጂ ብዚ ከም ስትሪኣነ ዘለኽን 250 ግራም ሓርጭ ማለት እዩ ነፍየ ከምዚ ገይረ ዳልዮ ኣለኹ ከምኡውን 3 ማንካ ናይ ጣውላ ዝኸውን ሽኮር ሓንቲ ንእሽቶ ማንካ ጨው 7 ግራም ነቢቶ ተጠቒሞ ኣለኹ ብዚ ንዕኡ ከዓ ፅቡቅ ገይረ ክሓዋውሰ ኣብዚ ከዓ ማይ ማለት እዩ ቁሩብ ውዒ ዝበለ ማይ ተጠቒሞ ኣለኹ ኣብዚ ብዝተፈላለየ ጌርና ከነብክዖ ንኽእል ኢና ኣነ ግን ብዘይ እንቋቑሖን ብዘይ ፀባኒ ክገብርሎም ማለት እዩ ሕጂ ንዕኡ ፅቡቅ ገይረ ሕሲ ከቡለ ከም ስትሪኣኒ ዘለኽን ብጣዕሚ ክንሓስዮ ኣለና ክፎክሰልና ተኮይኑ ፅቡቅ ገይረ ሓስየ ከምዚ ገይረ ሸፊና ክሳብ ዝቡኽዓለይ ክፅበየ ማለት እዩ ድሕሪ 1 ሰዓት ከም ስትሪኦ ዘለኽን ፅቡቅ ኮይኑ ሓፊሉ ሕጂ ብዚ ከዘዳልወሉ ማለት እዩ ሓርጭ ኣብኡ ነስኒሰ ኣለኹ ታሕቲ ከምኡውን ነቲ ብሒቆይ ናብኡ ከም ዝገብሮ እየ ማለት እዩ ሕጂ ከም ስትሪአን ዘለኽን ኣብኡ ዝርግሕ ዝርግሕ ሓቢሉ እየ ድሓር ብከምዚ ዓይነት መድሃፂ ገይረ ፅቡቅ ገይረ ዝርግሕ ከብለ ክሳብቲ ዝደልኹ ማለት ብዙሕ ከነርቅቆ የብልናን ብዙሕ ከዓ ረጒድ ክኸውን የብሉን ማለት እዩ ማእኸላይ ሳይዝ ጌርና ኣብዚ ንዝርግሖ ማለት እዩ ከም ስትሪአን ዘለኽን ክሳብቲ ዝደለኽዎ ሳይዝ ዝሕዘለይ ፅቡቅ ገይረ ክድህፀ ከምዚ ዓይነት መውፅእ ስለ ዘለኒ ብኡ ገይረ ተጠቒሞ ኣለኹ ከምዚ ተዘይብልክን ግን ዝኾነ ናትክን ብኬር ድዩ ብዘለክን ጌርክን ከተውፅኦ ትኽእል ኣኽን ማለት እዩ ኣብን ኸማናይ ሓይሊ ብጣዕሚ እዩ ዝደሊ ከም ስትሪኦ ዘለኽን ግን ክፅቡቅ መዓት ገይሩ ይደውፃልካ ማለት እዩ ይባኣሶ እየ ደለኹ ሕጂ ከም ስትሪኦ ዘለኽን ኩለን ከምኡ ገይረ ከውፅአን እየ ያ ከምኡውን እዚ ቪድዮ እንድሕር ተፈቲኹን ናብ መሓዘትከን ሸር ግበርኦ ላይክ ሰብስክራይብ ኮመንቲ ኣይፈለየኒ እዩ ብሩኻተይ ምትባዕኽን እትዮም ምሳይ ዝፀናሕኹም ብላይክ ሰብስክራይብ ኮመንቲ ተተባብዑን ከዓ ካብ ልበይ ዘመስግነኩም ብሩኻተይ ከም ስትሪአን ዘለኽን ሕጂ ኩሉ እቲ ናይ መጀመርያ ዝርጋሕኮ ወዲእየ ኣለኹ ተን ደቀቕቲ ከም ስትሪአን ዘለኽን ተን ዓበይቲ ከዓ ወዲአን ኣለኹ ማለት እዩ ሕጂ ነቲ ዝተረፈ ከዓ መሊሰ ከምኡ ገይረ ክዝርግሖ እየ ሓዘ ስለ ዘሸገረኒ ሓርጭ እንዳነስነስና ንዘርግሖ ማለት እዩ ሕጂ ኩሉ ከምዚ ገይረ ወዲኡ ኣለኹ ከም ስትሪኦ ዘለኽን ደጊመ ንዕኡ ከዓ ሸፊነ ፍርቂ ሰዓት ክፅበየ ማለት እዩ ኣብዚ ከዓ ባዴላይ ሰኽቲተ ከምኡውን ዘይቲ ናይ ቬጅቴብል ዘይቲ ማለት እዩ ተጠቒሞ ኣለኹ ኣብዚ እቲ ዘይቲ ከመዓቐንክን ትጥቀማ ድሕሪ ፍርቂ ሰዓት ከዓ ከምዚ ኢሉ ሓፍ ስለ ዝበለለይ ማለት እዩ ሓፍ ምስ በለልና ድሕሪ ፍርቂ ሰዓት ኢና ባዴላና ንሰኽትት ሓፍ ከይበለ ኣይነጥብልና ኢና ኣይነብስልን ኢና ማለት እዩ ሶሪ ሕጂ እዚኣ ንረሲኑ ዶ ይረሰነን መርኣይ ገይረያ ፀኒሐ ክሳብ ዝረስን ተፀብየ ድሓር ከም ስትሪአኒ ዘለኽን በብሓደ ናብኡ የእትዎ ኣለኹ ማለት እዩ ከይረሰነ ከሎ ክንገብሮ የብልናን ከይረሰነ ከሎ እንድሕር ናብቲ ዘይቲ ተእቲናዮ ብጣዕሚ እዩ እቲ ዘይቲ ናብቲ ዶናት ድስሓብ ማለት እዩ ድሓር ኩሉ እቲ ዶናትና ዘይቲ ይኸውን ከምዚ እንድሕር ምስ ረሰነ ተእቲናያ ግን ብዙሕ ዘይቲ ክስታይ ኣይገብርኒ
ከም ስትሪኦ ዘለኹን እቲ ሓዊ ከዓ ህድእ ዝበለ ገይረ ኣነ ቀሲሉ ማእታን ክበስል ሕጂ ከም ስትሪኦ ዘለኹን ዋላ ሕብሩ ዋላ መፍካሱ ገለ ዓይነት ክፅብቕ መዓት ኮይኑ ብጣዕሚ እፈትየ ኣነ ክትፈትዎ ከዓ ተስፋ ገብር ክንግልብጦ ከለና ክንሪኦ ኣለና ክሳብቲ ናይ ላዕሉ ከምዚ ናይ ምብሳል ዓይነት ክሳብ ዘርእየና ክንፅብዮ ኣለና ከይሓረና ከዓ እንዳረኣና ማለት እዩ ሕጂ ከም ስትሪኦ ዘለኹን ክፅብቕ መዓት ይበስለለይ ኣሎ ቁሩብ እትየን ክልተ ቀልጢፈየን ኢለ ሓሲበ ገልቢጠየን መሊሰ ሕጂ እዚ ከዓ ፅቡቕ ስለ ዝበሰለ የውፅሉ እቲ ዘይቲ ከምዚ ገይረ እንዳፅፈፍኩ ማለት እዩ ነተን ዝተረፋ ከዓ ደጊመ መሊሰ ናብኡ ክገብሮ እየ እንድሕር ደኣ ብዘይቲ ክንጠብሶ ተዘይደሊና ከዓ ብኦፈን ማለት እዩ ብኦቨን ወይ ብኤርፍራየር ገለ ዝኾነ መጥበሲ ብዘይ ዘይቲ መጥበሲ ዘሎ ጌርና ክንጠብሶ ንኽእል ኢና ክነብስሎ ንኽእል ኢና ማለት እዩ ግን ሞር ከምዚ ኣብቲ ዘይቲ ስለ ዝፅብቐልካ እየ እምበር ያ ከምዚ ትሪኦ ዘለኹን ክፅብቕ ኮይኑ ይበስለለይ ዘሎ ኩሉ ከምኡ ኢሉ ክሳብ ዝበስለልና ክንፅብእ ኢና ብርኻተይ ተፈቲኹንኦ ሸርና መሓዘትክን ኣይፈልየኒዩ ከምኡውን ላይክ ኣይትረስዓ እኽን ንዕኡ ከዓ ልክዕ ከምቲ ቀዳማይ ከውፅዮ ማለት እዩ ኣብቲ መውፅእ ከዓኒ ሶፍቲ ክንገብር ኣለና ብታሕቲ እንድሕር ሶፍቲ ተጌርና እቲ ዘይቲ ናብቲ ሶፍቲ እዩ ዝኸይድ ሕጂ ነተን ናይ ማእኸል ከዓ ከምዚ ገይረ ክጠብሰን እየ ብድሕሪት ማለት እዩ ብጣዕሚ እየን ኣብየና ንናይ ከም ብልብል እንዳበለየን ኣብየናኒ ያ እንዳገለበጥና ከነብስለን ኣለና ግን ሕጂ ኩሉ ከም ስትሪኦ ዘለኹን በሲልለይ ማለት እዩ እዚአን ሰለስተ ከዓ ሽኮር ገይረለን ብዙሕ ኣነ ሽኮር ኣይደለኹን ሽኮር ተደሊኽን ዝኾነ ዓይነት ዲኮር መግበር ተደሊኽን ግን ክትገብራሉ ትኽእላኽን ማለት እዩ ሕጂ ከም ስትሪኦ ዘለኹን ክፈኩስ መዓት ክፅብቕ እውን ማለት እዩ ኮይነለይ ብሩኻተይ ያ ንቐደም ብሓደ ሓቢርና ነብላዕ ብሩኻተይ ናይ ሎማዓንቲ ቪድዮይ ከምዛ ትሪኣኣ ከምዚኣ ትመስል ነይራ ክትፈትዎኣ ተስፋ ገብር ኣብ ቀፃሊ ብካልእ ቪድዮ ክሳብ ንራኸብ ሰሰናዩ ሻር ሳብስክራይብ ኮመንቲ ኣይፈለየኒ